ዋላ ለይቲ ከቢድ ምብህራር፣ ሓደ ሓደ ግዘ እውን ከቢድ ኣውያት መፍለየ ኮይኑ። ድሕሪ ቁሩብ ግዘ ነቲ ሰብኣይ ተዘይረኸብክዎ ክብል ጀሚረ። ኩሎም ብኹነታተይ ብጣዕሚ ተጨነቑ። ኣብ መወዳእታ ትምህርተይ ኣቋሪፀ ነቲ ሰብኣይ ተመርዕየዮ። ብህይወተይ ብጣዕሚ ዘሕዝን ህይወት ንኽነብር ዝተፈረደኒ ጓል 26 ዓመት መንእሰይ እየ። ሎሚ ዘለኽዎ ህይወት ብጣዕሚ ዘሕዝን ዋላ እንተኾነ፣ ኣተዓባብያይን ቁልዕነተይን ግና ብተጻራሪኡ ብጣዕሚ ዘሐጉስ ፍሉይ ግዘ ነበረ። ካብ ሰብ ተፈለየ መልክዕ ዋላ እንተዘይሃለወኒ፣ ካብ ቁልዕነተይ ጀሚረ ግና ተፈታዊትን ትሕተኛን፣ ካብ መሓዙተይ ብጣዕሚ ሓፋር ዝበሃል ቆልዓ እየ ነይረ። ቤተሰበይ ማእኸላይ ናብራ ዝነብሩ ዋላ ይኹኑ ደኣ እምበር፣ ምንም ተይጎደለና ንኽንዓቢ ዓብዪ ሓላፍነት ዝተዋፅኡ፣ ብፍቕሪ፣ ብስነ ስርዓት፣ ብስነ ምግባር ንዓይን ንኽልተ ምንኣስ ኣሕዋተይን ብስነ ምግባር ዘዕበዩ፣ ብትምህርቲ እውን ጎበዛት ንኽንኸውን ዝፀዓሩ እዮም። ቤተሰበይ ንዓይ ግልጽታት ስለ ዝነበሩ፣ ብፍላይ ኣቦይ ከም ኣቦ ጥራሕ ዘይኮነ ከም መሓዛ ይቐርበኒ ስለ ዝነበረ፣ ናይ ንእስነት ፈተናታት ዘሕለፈሉ መንገዲ ካብ ህይወቱ ንክመሃር እናነገረኒ፣ ይመኽረኒ፣ የርድኣንን ስለ ዝነበረ፣ ኣነ እውን በቲ ዝበለኒ መንገዲ ተጓዒዘ ንባዕለይ ካብ ብዙሕ መንገዲ ይሕሉ ኣብ ዝነበርኩሉ ግዘ፣ ቅድሚ 6 ዓመት ቀዳማይ ናይ ዩኒቨርሲቲ ተምሃሪት እንተለኹ፣ ሓደ ወዲ ናይ ፍቕሪ ሕቶ ኣቕረበለይ። መጀመርታ ዝመጻኹሉ ዓላማ ከሳኽዕ እምበር፣ ብኸምዚ ኩነታት ክተኣጓጎል ኣይኮነን መጽየ። መሊሰ እውን ብናተይ መመዘኒ ካብ ዘለዎ ሃፍቲ ወጻኢ ንኸፈትዎ ዝገብረኒ ምንም ነገር የብሉን። ንሱ ግና መእተዊ መውጽኢ ኣስኢኑኒ። ኢዱ ነዊሕ እዩ። ብናተይ መሓዙትን መማህርተይን እንተይተረፈ ተነኣሰ ግዘ ሂባ ተዛርበኒ በለ። መሓዙተይ እውን ሕዚ ግዜ ኣይኮነን በልዮ። ትምህርተይ ምስ ወዳእኹ ኩሉ ነገር ከርክበሉ እየ። ክሳዕ ሽዑ ተዓገስ በልዮ ይብላኒ ነበራ። ንሱ እውን እንትከራተት የሕዝነካ እዩ ኢለን ደፋፍኣኒ። ምስ ባዕለይ ብዙሕ ምስ ኣውጻኹ ምስ ኣውረድኩ ተራኺብና ከፊልና ብርግእ ዝበለ መንፈስ ክንዘራረብ ፍቓደኛ ኾንኩ። ንምንታይ ንሱስ ብዘይኸውን ነገር ግዜኡ ይቐትል? ኣነስ ንምንታይ ብዘይደልዮ ነገር ይርበሽ ኢለ ንእኡ ረኺበ ብርጉእ መንፈስ ንኸዘራርቦ ካብ ዝመሃረሉ ካምፓስ ብዙሕ ዘይርሕቕ ቦታ ረኺበዮ። ምስ ተራኸብና ንእኡ ዝኸውን ምንም ዓይነት ስምዒት ከም ዘይብለይ፣ ዝመጻኹሉ ምኽንያት ንትምህርቲ እምበር ንኻልኦት ነገራት ዘይምዃኑ ርግእ ኢለ ኣረዲኤዮ። ንሱ እውን ሓሳብኪ ተረዲኡኒ እዩ፣ ጠንካራ ጓል ኢኺ፣ በዚ ሕዚ እውን ኣየሽግረክን ምስ በለኒ ኣመና ተሓጒሰ ዕረፍቲ ተሰሚዑኒ። እንተ ደኣ ክኢልኪ ብሕውነት ንቀራረብ፣ ዋላ ግና ንሱ እንተዘይኮነ ሎማዓንቲ ስለ ዝረኸብኩኺ እቲ ሓቂ ብግልጺ ስለ ዝነገርክኒ ፍቕረይ እውን ስለ ዘይመውት ኩሉ ሻብ ክዝክረኪ እየ። ሓደ ነገር ጥራሕ ከሽግረኪ፣ ንሎማዓንቲ ጥራሕ ምሳሕ ብሓደ ንብላዕ ክብል ጠየቐኒ። እቲ ዓብዪ ፈተና ሓሊፈዮ እየ። ምሳሕ ብሓደ ምምሳሕ እንታይ ጸገም ኣለዎ ኢለ ደስ እንተ ደኣ ኢሉካ እሺ ኢለ ድሕሪ ምሳሕ ብመኪንኡ ናብ ካምፓስ ኣብጺሑኒ። ስለ ግልጽነትኪ የቕንየለይ ኢሉኒ ተፈልዩኒ ኸደ። ድሕሪ እዚ ንመሓዙተይ እቲ ዝኾነ ኩሉ ነገር ምስ ተዛረብክወን ፍርቀን ኣብ ቅርሺ ትድቅስሉ ዕድል ረኺብኪ እቲ ዕድልኪ ኣበላሺኺ እንትብላኒ ፍርቀን ድማ ንዓኣ ተዘይረኺበ ኣጥፊኤያ እየ ዝጠፍእ ዝብል ዝነበረ ሰብኣይ ብሓደ ግዘ ብኸመይ ሓሳቡ ኣቐይርክዮ እናበላ ኣመና ተገረማ። ድሕሪ መዓልትታት ግና ካብ ናይ ኩልሻብ ፍልይ ዝበለ ስምዒት ክስምዐኒ ጀመረ። ብጣዕሚ ተረቢሸ። ስለቲ ሰብኣይ ምሕሳብ ምቁራጽ ኣብይኒ። ዘይተፈለጠኒ ባህርያተይ ተቐያየረ። ንሱ ጥራሕ ዘይኮነ፣ ዋላ ለይቲ ከቢድ ምብህራር፣ ሓደ ሓደ ግዘ እውን ከቢድ ኣውያት መፍለይየ ኮይኑ። ድሕሪ ቁሩብ ግዘ ነቲ ሰብኣይ እንተዘይረኸብክዎ ኢለ፣ ኩሎም ብኹነታተይ ብጣዕሚ ተጨናነቑ። ኣብ መወዳእታ ትምህርተይ ኣቋሪጸ ነቲ ሰብኣይ ተመርዕየዮ። ስድራይ ግና ሕጉሳት ዋላ እኳ እንተዘይኮኑ፣ ሓጎስኪ እዚ እንተ ደኣ ኮይኑ ኢሎም ንሓዳረይ ተስማዕምዑ። እቲ በዓል ሃፍቲ ጠቕሊሉ ናብ ገዝኡ ኣእትዩኒ። ኣነ ግና እንታይ ይገብር ከም ዘለኹ ምንም ዝፈልጦ ነገር ኣይነበረን። ንምንታይ እዚ ከም ዝኾነ እውን ምንም ዝተረድአኒ ነገር ኣይነበረን። ንሱ ዝበለኒ ነገር ኩሉ ዝፍጽም ጓል ኮይነ። ድሕሪ ናይ መርዓና ሓደ ዓመት ወዲ ወለድኩ። ድሕሪ 2 ዓመት ካሊእ ወዲ ወለድኩ። ኩሉ ነገር ተለኒ፣ ውሽጠይ ግና ብጣዕሚ ይርበሽ፣ ይበኪ። ብተደጋጋሚ ምስኡ ንበኣስ። ብዘሕዝን ኩነታት ዓርሲ ከጥፍኢ ናብ ዝብል ስምዒት ይኣቱ። ንሱ ኣብ ጥቓይ እንትኾን እንተሎ ቅተልዮ ቅተልዮ ዝብል ስምዒት ይስምዐኒ። ካብ ዓዲ ንስራሕ እንትወፅእ ድማ ተዘይመፃኻ ኢለ ይርብሾ። ብጠቕላላ ህይወተይ ናይ ምድሪ ሲኦል ኮይኑኒ። ብዘይካ ታሓጓስ ካሊእ ዘይፈልጥ ዝነበርኩ ቆልዓ ኩሉ ነገር ሕውስውስ ኢሉኒ። ወለደይ ኩነታተይ ኣጨኒቑዎም። ብግዲ ማጨለት ወሰዱኒ። ማጨለት ክሕጸብ እንተለኹ የለፋልፈኒ እዩ። እዚ ነገር ወለደዮም ነጊሮምኒ። ኩነታተይ ኩሉ ጽቡቕ ዘይምህላዉ ተረዲእዎም እዩ። ሕዚ ሓደ ግዘ ጥዕይቲ፣ ሓደ ግዘ ሕምምቲ እየ ዝኸውን ዘለኹ። ኩነታተይ ሪኦም በዓል ገዛኺ ገለማ ኣግቢሩልኪ እዩ ይብሉኒ። ንደቀይ ንባዕሉ ብስነ ስርዓት ከዕብዮም ከቢዱኒ። እስከ ኣብ ናተይ ታሪክ ኮይንኩም ኣማኽሩኒ። ሕጉስቲ ኮይነ ምንባር ከቢዱኒ። ጥዕናይ ስኢነ ኣብ ከምዚ ኩነታት ምህላወይ ቁሩብ ሕሽ ምስ በለኒ እንትፍለጠኒ ህይወተይ የሕዝነኒ። ነገር ግና ኣይኮነን ምፍታሕ፣ ካብ ጥቓይ ንቁሩብ ግዘ እንክርሕቀኒ ንባዕሉ ኣየኽእለንን። ህይወተይ ብጠቕላላ ዘሕዝን ኮይኑ፣ ኣቦይ እውን ነዚ ሰብኣይ ቀቲለ ኢደይ ንመንግስቲ እየ ዝህብ እንዳበለ ይፍክር። መጻኢ ህይወተይ ኩሉ የፍርሐኒ እዩ። መፍትሒ ተሃሊኩም ኣካፍሉኒ። በዓልቲ ታሪክኩም እየ ካብ ዘለኽዎ። ሰላም ሰላም ተኸታተልቲ ማኪ ሚድያ፣ ንለማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።